كم يصنحكم زي خبركم تخطاتلتي اري تي في نزغت رسترالو زيناوي مسنادو حيزلكم قريبا لكم زينا زغرب لكم امانير الازاري فلما ارست زينا اب ايرترا قطر حرامز بالعلى 10 عزف 5 وسخه تحديرهم منيستر تمرتي قمقام تمرتاوي نفتات زوباتات اكايدهم اب نو زبانا افا مترنا فعدتات بسفي يسرحل لهم امريكا اب سعود عرب حبرات امارات عرب وتهجرات كم اتلخ حبيرام اب بحري اركتيك اب مصنعه كريما ولوطي زعلمه اهغراوي غعزو يكايد لهم اب غريخ درقي زفطره من كل قال متن ملات بحري تنك موت اشحات عساتات كوينو زرزراتهم قدمي 23 عمتات بزتخايد مصنعتي اب هاجرنا بزتغبره مصنعتي اب درجه مصنعت بصيحو زنبره قصري حرامز اب زوانزي بالعلي 10 عصفي كم زوسخيو بعلمزي اقرابن انسسا زغدامن زحبرم غازيطنيا ساميኤል ሀብተ ሚካኤል ንዘዳለው ጸብጻብ አርሴ ማስመሮም ከተቀርበያም ኣብ ኤርትራ ኣብ 1996 ብዝተኻየደ መጽናዕቲ 15 ዝነበረ ቁጽሪ ሓራምስ ኣብ ዘዋን እዚ ናብ 250 ክቢሉ ከም ዘሎ ውሕስነቶም ንምርቃዝ ድማ መንግስቲ ዕቱብ ቆላሕታ ሂቡ ይሰርሓሉ ምህላው በዓል መዛ ኣግራብን እንስሳ ዘገዳምን ኣፍሊጦም ኣብቲ በዓል ስልጣን ሓላፊ ጨንፈር ዕቃበን ልምዓትን እንስሳ ዘገዳም ኣቶ ፍጹም ሓጎስ ነሪና ኣብ ዝሃበ ሓበሬታ ካብ ሩባ ሰቲት ክሳብ ሩባ ላዕላይ ጋሽ ዝዝርጋሕ 44000 ሄክታር ዝስፍሓቱ ክለ ሓራምስ ተነፂሩ ኣብ መሬት ምልክት ተገይሩ ከም ዘሎ ብሰንኪ ምንጭታት ማይ ምሰብ ዘጋጥም ግጭት ንምፍታሕ ድማ ኣብ ኑዞባ ላዕላይ ጋሽ ከባቢ በርቀጠን ኣብ ኑዞባ ጎኘ ከባቢ ኩርጉጅን ራህያታት ንምስራሕ መደብ ከም ዘሎ ኣረዲዮም ዝኾነ ኣካል ይኹን ውጽኢት ሓርማስ ካብ ሃገርና ባገር ክንቀሳቀስ ኩልኩል ምዃኑ ዘነጸራኣቱ ፍጹም እዚ ተሪዮ እዚ ኣብ ሃገርና ዘሰክፍ እኳ እንተዘይኮነ ኣብ ቀረባ ግዜ ግን ይቀላቀል ስለ ዘሎ ነዚ ሃብቲ ሃገር ዘበርስ ምንቅስቃሳት ንምክታዕ ኩሎም ኣካላት መንግስትን ሕብረተሰብን ዕቱብ ቆላሕታ ሂቦም ክከላኸሉሉን ምቁፅጻሮም ክሕይሉን ፀዊዖም ካሊ ይኹን ውጽኢቱ ካብ ቦታ ናብ ቦታ ምሻጥ ኩልኩል ይብላይ ኣስናኒ ሓራምዝ ጠንቂና ምብራስ ስለ ዝኾነ በጋጣው ጽቡቕ ነገር ኣብ ኤርትራ ዘሰክፍ ሃደን ወይ ካ ንግዲ ሓራምዝ ይብልና ማለት እዩ ስለዚህ ነቲ ውድብ ረቋሓይ ዘማለው ንሕና ሙሃ ኣካል ናይቲ ሓራምዝ ወይ ካ ናይቲ መዕቃ ኩን ኣትረ ዘለና ኣዶልና እምበር ኣብ ኤርትራ ሃደን ሓራምዝ ይኹን ንግዲ ናይ ኣስናን ሓርማዝ የሎን ማለት ግን لكن بتشغل الرأي على كل تسلسته أصلا حرام زمت أسر سبات هلومو كي سعر إنتان نوصل كفسب فلك عم حلرتي نزي بعت بريم زخون السب زخون قطامي سن حرام سيسترخبه عم نقول أكل كأرويد زخاخر بزيا إذا غمزيلم كله إيرترا أما وداتنا إذا حلف ورحن حسم بالعسرة أبال ودب تبقسم كل غال حرام زافريكا كم زخون تزحبرات فتم وقعوي من فررام بقربا وانا وشتهاجر كجبر مخانو أفليتهم መንግስቲ እዞም ብተፋለይ ጸቕጢ ናይ ኩናት ናይ ደርቂ ጠፊዮም ጸንሑ እንስሳ ዘገዳምና ናብ ንቡር ንኽመልሶም ሓያል ጻዕሪ ሓያል ተበግሶ ወሲዱ ስለ ዘሎ ስለዚ ካብ እዋን እንስሳ ዘገዳም ሃገርና እንዳተመሓይሽ ይኸይድ ኣሎ ማለት እዩ ስለዚ በዚ ንሪኦ ዘለና ተገዳስነትን ወይ ከዓ ተበግሶን ከዓ ኣብ ኣካል ናይቲ ማሕበር ክነኣቱ ኮይኑ ማለት እዩ እንታይ ረብሓ ኣለና ንዝብል ግን እዞም ሓራምዝ ኣፍሪቃ እዚኣቶም ቅርሲ ሃገር ቅርሲ ናይዚ ኣህጉር እዮም ማለት እዩ ስለዚህ ሓባር ኮንካ ተሪሰሪሕካም ሓደ ሃገር በይኑ ጥራሕ ገይሩ ዝመዓሉ መገዲ የለ ማለት እዩ ስለዚህ ኣብዚ ስለ ተዓቂቦም ጽባሕ ንጎብቲ ሓደ ሃገር እውን ክዕቀቡ ስለ ዘይክእል ስለዚህ እቲ ሓላፍነት ንምሽካም ተባሂሉ ዝተወሰደ እዩ እቲ ውድብ ነቶም ብሰንኪ ዘይሕጋዊ ሃድንን ንግድን ግጭታትን ካልእ ተጻብኦታትን ሓደጋ ምጽናት አንጸላልይዎም ዘሎ ሓራምዝ ብሓባር ንምክልኻልን ቀጻልነቶም ንምሓስን ዝዓለመ እዩ እቲ ውድብ ከም ዝንፈልጦ ሓራምዝ ናይ ኣፍሪቃ ካብ እዋን እንዳጎደሉ እንዳጠፍዮም ዝወደሉ ማለት እዩ ናይ ሓደጋ ምጽናት አንጸላልዮም ዘሎ ብቀዳማይ ደረጃ ምስርዑ ብታሪኽ ካብ ሜዲተራንያን እስካብ ኬፕ ታውን ከም ዝነበሩ የምትፍለጡ ሓርማዝ ኣብዚ እዋን እዚኣ ግን ኤርትራ ዝለዓለ ጠርዚ ወይ ከዓ ሰሜናዊ ጫፍ ናይ ሓራምዝ ኣፍሪቃ ኣላ ማለት እዩ ብኻልእ ዘራርባስ ካብ ኤርትራ ንላዕሊ ሓራምዝ ኣፍሪቃ የለዎም ስለዚ ነዚኦም ንምክልኻል ብዙሓት ውዕላት ኣተኣትዮም ማለት እዩ ሳይትስ ኣሎ ማለት ሳይትስ ማለት ናይ ዘይሕጋዊ ሃድን ወይ ከዓ ዘይሕጋዊ ንግዲ እንስሳ ዘገዳም እዩ ከምኡ ከዓ ካልኦት ናይ ኣፍሪቃ ሓራምዝ ኣባላት ዝበሃል ኤኤሲ ኣፍሪካን ኤሌፋንት ኮሊዥን እዚ ሳልሳይ ማለት ሕጂ ተበገሰ እቲ ተገበረ ጻዕሪ መበገሲ ማለት መግቲ ተገበረን
ستيل حرام أفريقيا مناتو أبز حلف حاصر وأنا أبز نحموش شجع عمسيد أستات ميش حرامز قولي لهم على ماتي سلزي كبيت حرقة سلو أبقى ربع جزء حرامز أفريقيا خيس أنتو سجاس رزولو حارة توقسه هو السدالو تبايلو توقسه سقومتي وكا توقسه مالتيو أسبي إثيوبيا بوتسوانا تشاد غابونن تنزانيا ناب كل تشحن 14 زتمسرته ودب توقسه مكل خال حرامز أفريقيا حرامز نزلوون 37 هاجرات أفريقيا يترنف ሚኒስትሪ ትምህርቲ ገምጋም ትምህርታዊ ንጥፈታት ጨናፈር ትምህርቲ ኣብ ዞባታት ብ1920 መስከረም ኣብ ኣስመራ ካይዶም ነቲ ገምጋማዊ ኣኼባ ዝተኸታተለት ጋዜጠኛ ደናይት ገብረ ህይወት ተወሳኺ ጸብጸባ ኣለዋ ወኪል ሚኒስተር ትምህርቲ አቶ ጴጥሮስ ኃይለማርያም ኣብ ዘስምዖ መኽፈቲ ቃል ገምጋም ኣብ ዝካየደሉ ብቕዓት ትምህርቲ ንምርግጋጽ ኣብ ዝካየደሉ ሓያል ስራሕ ካብቶም ዝተጨበጡ ዓወታት ዝያዳ ኣብቶም ድኹማት ጎድንታት ኣተኩሮ ብምግባር መፍትሒ ዝኸውን ሓሳባት ክቐርብ ከም ዝግባእ ዘኻኺሩ ኣብቲ ገምጋም ብጨናፍር ትምህርቲ ኣብ 6 ዞባታት ቤት ትምህርቲ ዋርሳ ይከኣሎን ኣብያተ ትምህርቲ ማእከል ሞያዊ ስልጠናታት ሳዋን ዝቐረበ ጸብጻባት ንጥፈታት ምጅማር ትምህርትን ምዕዳል ናውትን ውጽኢት ተማሃሮ ኣብ ሃገራዊ መልቀቂ ፈተና 8ይ ክፍልን ካልኣይ ደረጃን ተሳታፍነት ደቂ ኣንስትዮ ኣብ ትምህርቲ ብሓፈሻ ኩነታት ኣሕደርቲ ኣብያተ ትምህርቲ መደብ ክረምታዊ ወፍሪ ተማሃሮ ጽገና ዘድልየን ኣብያተ ትምህርቲ ስልጠናታት ኩነታት ቀረብ መጻሕፍቲ ገስጋስ መደባት ምጥፋእ መሃይምነት ኩነታት መምህራን ንጥፈታት ባህልን ስፖርትን ካልእን ዝድህስሱ ነይሩ ኣብ ዝበዝሐ ዞባታት ምትዕርራይ ዘድልየን ብርክት ዝበለ ኣብያተ ትምህርቲ ከም ዘለዋ ዘይምጥርናፍ ዓድታት ካብ ቀንዲ ጸገማት ተሳታፍነት ብሓፈሻ ናይ ደቂ ኣንስትዮ ድማ ብፍላይ ከም ዝኾነ ዘነጸረት ጸብጻባት ቀረብ ዋሕዲ መጻሕፍቲ ክወሓስ ኩነታት ኣሕደርቲ ኣብያተ ትምህርቲ ድማ ብግቡእ ክጽናዕ ዝብል ርእቶታት ቀሪቡ ንቤት ትምህርቲ ዋርሳ ይከኣሎን ማእከል ሞያዊ ስልጠናታትን ዝምልከት ጸብጻባት ድማ ናውቲ ትምህርቲ ኣብ ግዜኡ ስለ እተዓደለ ኣብ ምጅማር ትምህርቲ ሓጋዚ ከም ዝነበረ ዝምባለ ተማሃሮ ዝያዳ ኣብ ማሕበራዊ ስነ ፍልጠት ስለ ዘሎ ክስርሓሉ ኣብ ማሞስ ምደባ ሓደስቲ መምሃራንን ሱፐርቫይዘራትን ቅልጡፍ ፍታሕ ክናደየሉ ቀረብ መሳለጥያታት ክወሓስ ሓደስቲ ህንጻታት ክጻፈፍ ዝብልን ካልእን ትሕዝቶ ዘጠቓለለ እዩ ነይሩ ተሳተፍቲ ኣብቲ ዝቐረበ ጸብጻባት ድሕሪ ዘካይድዎ ዘተን ምልውዋጥ ሓሳባትን ንዝነበረ ብልጫታት ዘደንፍዕ ንዝተረኣየ ሕፅረታት ድማ ክፍውስ ዝኽእል ሓሳባት ኣቕሪቦም ምጥርናፍ ዓድታት ህዝቢ ተጠቃሚ ማሕበረ ቁጠባዊ ኣገልግሎታት ክኸውን ዘለዎ ረብሓ ብቐሊል ዝግመት ኣይኮነን ነዚ ብምግንዛብ ፋሕን ዝበላ ዓድታት ናይ ምጥርናፍ መስርሕ በብኸባቢኡ ክካየድ ጸኒሑና ኣሎን ኣብ ንኡስ ዘባ ናቕፋ ዝካየድ ዘሎ ተመሳሳሊ መስርሕ ናይ ዝኣብነት እዩ ብዛዕባ እዚ ወኪል ኤሪና መሓር በላይ ዘዳለዎ ዜናዊ ጸብጸባ ኣሎ ሊድያ ተኽለማርያም ክተቕርባ እያ ኣብ ንኡስ ዞባ ናቕፋ ህዝቢ ተጠቃሚ መሰረታዊ ማሕበራዊ ኣገልግሎታት ንኽኸውን ምጥርናፍ ዓድታት ብሰፊሑ ይስርሓሉ ከም ዘሎ ኣመሓዳርቲ ንኡስ ዞባ ኣቶ ያዕቆብ እድሪስ ሓቢሮ ምስ ኤሪና ብዘካየዶ ቃለ መሕትት ኣቶ ያዕቆብ ሰኣን ምጥርናፍ ካብ ማሕበራዊ ኣገልግሎታት ዝተሓረመ ህዝቢ ተጠቃሚ ንምግባሩ ብዝሰላስል ዘሎ መደብ ድሮ እቶም ኣብ ማእከል ምምሕዳር ናቕፋን ዝተጠርነፉ ዘገልግላ ኣሕደርቲ ኣብያተ ትምህርቲ ኣብ ምጥፋእ መሃይምነት ዕዙዝ ኣበርክቶ ይገብራ ከም ዘለዋ ኣረዲዮም ሰለስተ ኣሕደርቲ ኣብያተ ትምህርትታት ኣለዋ ናብዚ ዞባዚ ብሕልፊ ናቕፋን ተዳሪእና ንቕሓት ሕጂ እንዳበረኸ ካብቲ ዝነበሩ እመፅእ ስለ ዘሎ ሕጂ ይረኣየካ ይብገለ እዚ ናይ ትምህርቲ ናይ ዓርዮት እሞ ብፍሉይ ብዘመተ ስለ ዝተታሒዙ ስለ ዘሎ ብሃገር ደረጃ ስለ ዝመፀ እንደገና እውን ብዞባ ደረጃ ስለ ዝተዋሃበና ድሮ ልዕሊ 15 ኣብያተ ትምህርቲ ከባቢ 2000 ተማሃሮ ዝጥርንፉ እዚኦም ካብ ማእዲ ትምህርቲ ሪሒቆም ዝነበሩ ድሮ ብዝንኡ ዞባ እዚአን ተኸፊተን ኣለዋ ኣብዚ ሕጂ ወርዓት ሸዓተ ዝኸፈት ትምህርቲ ልዕሊ 2000 ከዓ መዝጊብና ንጽበለና ማለት እዩ ንቕንእትዎም እቲ ኣብ እዋን ሓርነታዊ ቃልሲ ንልዕሊ 10 ዓመታት ቀንዲ ድፍዓት ኮይኑ ዝጸንሐ ከባቢታት ልዕሊ ኩሉ ዝተሃስየ እኳ እንተኾነ ድሕሪ መላእ ናጽነት ብዝተዋህቦ ቆላሕታ 19 ኣብያተ ትምህርቲ ሓደ ሆስፒታል 3 መደበራት ጥዕናን 6 ነቑጣታት ጥዕናን ተሃኒጹሉ ዝምስከን ኣገልግሎት ይረክብ ከም ዘሎ ብምሕባር እዚ ኣብ መነባብሮ ህዝቢ እፎይታ ከም ዝፈጠረን ንምጥርናፍ ዘተባብዕ ኮይኑ ከም ዘሎን ኣብሪሆም
ምንጭ ማይ በምህብታም ውሕስነት ዝስተማይ ንምርግጋጽ ብዛዕባ ዝተኻየደ ስራሕ ኣብ ዝሃቦ ሓበሬታ ድማ ብደረጃ ንኡስ ዞባ 3 ዲጋታትን 20 ሓጥብታትን ክህነጻ እንከለዋ 8 ፕሮጀክትታት ማይ ከም ዝተዋደዳ ገሊጾም ናቕፋ ካብ ዓውደ ኩናት ናብ ጎደና ህንጸታት ምርሽ ዘላ ዝበለ ኣቶ ያዕቆብ ህዝቢ ንኡስ ዞባ ውሕስ ህይወት ክመርሕ ብዝተፈጥረሉ ዕድል ኣብ ዝተመርጸ ከባቢታት ተጠርኒፉ ተጠቃሚ ጸጋታት ከባቢኡን መትከል ማሕበራዊ ፍትሕን ክኸውን ከም ዝበቕዐ ኣረዲዮም ኣብ ከተማ ናቕፋ ብዝተዋደደ ማሕበራዊ ኣገልግሎታትን ዝተኸፍተ 245 ንግዳዊ ትካላትን ቁጽሪ ነበርቲ ካብ ግዜ ናብ ግዜ ዕቤት የርኢ ከም ዘሎ ዝሓበረ ኣቶ ያዕቆብ ልዕሊ 10,000 ብስሩዕን መደብ ትምህርትን ዓበይትን ዝመሃሩ ተማሃሮ ሓቂፈን ዝርከባ ኣብያተ ትምህርቲ ዘፍረዮም መንእሰያት ብላዕለዎት ትካላት ትምህርቲ ሓሊፎም ኣብ ዝተፈላለያ ትካላት ተዋፊሮም ምህላዎም ገሊጾም ኣቶ ያዕቆብ መወዳእታ ኣገልግሎት ቴሌፎን ኣብቲ ዝሓሸ ደረጃ ከም ዘሎ ሕጽረት መጓዓዝያን ምፍታሕ ድማ ይስራሕ ከም ዘሎ ሓቢሮም ጃካ ገለ ከባቢታት ዝበዝሕናትና ተጠቃሚና ኤሪቴል ምናልባት ተንዘለዋና ኣግራዕትሓት ኤላ ጸላም መዘን ክልተ ከባቢታትን በያንን እዚን ገና ኣብቲ ተጠቃምነት ናይ ኤሪቴል በላን ኣለዋ እቲ ካልእ ግን ብሙሉኡ 8 ምሕዳር ከባቢ ተጠቃሚ እዩ ኣብ ዞባ ደቡብ ምስ ምርጋጽ መሰላት ቆልዑ ዝተኣሳሰሩ ጎዳእቲ ልምድታትን ንምውጋድን ከም ዝመርሖ ሓበራዊ ጽሬትን ክንክን ጥዕናን ንምትእትታውን ዝነጥፋ ኮሚቴታት ልዕሊ 160,000 ህዝቢ ዝተሳተፎ ጎስጓስ ከም ዘካየዳ ኣብ መንደፈር ኣብ ዝተኻየደ ኣኺባ ተገሊጾም ኣብቲ ብ18-19 መስከረም ዝተኻየደን ካብ 12 ንኡስ ዞባታት ዝተወከሉ ልዕሊ 100 ኣባላትን ኮሚቴታት ኣማሕደርቲ ንኡስ ዞባታትን ሓለፍቲ ክፍልታት ምምሕዳር ዞባ ደቡብን ዝተረኽብሉ ኣኺባ ገምጋም ዝተሰላሰለ ዕማም ቀሪቡን ዘተተኻይዱሉን ኣብቲ ገምጋም ክሳብ ብደረጃ ዓዲ ዝተዘርግሐ መሓውርተን ኮሚቴታት ኣብ ዝሓለፈ 9 ኣዋርሕ ካብ ምስራጽ ንቕሓት ክሳብ ትግባር ዝኸይድ ውፅኢታዊ ስራሕ ከም ዘዕመማ በሪሆም ዋና ዳይሬክተር ክፍል ማሕበራዊ ኣገልግሎት ዞባ ደቡብ ኣቶ ቀላኣብ ተስፋ ስላሴ ኣብ ዘስምዑ ቃል ኮሚቴ ምርጋጽ መሰላት ቆልዑ ንቕሓት ህዝቢ ኣብ ጎዳእቲ ልምድታት ብሓፈሻ ክሽቦን መርዓት ትሕቲ ዕድመን ድማ ብፍላይ ንልዕሊ 83,000 ህዝቢ ኮሚቴ ኮም ዝመርሖ ሓበራዊ ጽሬት ድማ ንልዕሊ 80,000 ህዝቢ ጎስጓሳት ከም ዘካየዳ ገሊጾም እተን ብዘይ ባጀት ክነጥፋ ዝጸንሓ ኮሚቴታት ብዘካየድዎ ጻዕሪ ኣብ ምትእታው ዓይኒ ምድሪ ዘተባብዕ ገስጋስ ተመዝጊቡ ከም ዘሎ ዝሓበረ ሓላፊ ሚኒስትሪ ጥዕና ዞባ ደቡብ ዶክተር ኣማኒኤል ምሕረተኣብ ኣብ ቆልዑ ዝካየድ ከም ምኽላዕ ዓንቀር ዝኣመሰለ ጉዳእቲ ልምድታት ክሳብ ሞት ዘስዕብ ጥዕናዊ ጸገማት ይኽትል ስለ ዘሎ ህዝቢ ከወግዶ ተላብዩ ተሳተፍቲ ኣብ ዘካየድዎ ዘተ ሕጽረት ባጀትን መሳለጥያ ክፍታሕ ንመስርሒ ዓይኒ ምድሪ ዘገልግል ናውቲ ህንፃ ብርትዓዊ ዋጋ ክቕረብ ኣብ ከተማታትን ሓውሲ ከተማታትን ድማ ህዝባዊ ዓይኒ ምድሪ ክስራሕ ዝብል ርእቶታት ኣቕሪቦም ጸሓፊት ህግደፍ ኣብቲ ዞባ ወይዘሮ ኣመተ ንጉሰ ኣብ ዘስምዐቶ መዕፀዊ ቃል ንነዊሕ ዓመታት ክዝውተር ዝጸንሐ ልምዲ ኣብ ሓፂር ግዜ ክትወግዶ ናብ ንቕሓት ዘሰጋግር ሓያል ጻዕሪ ከም ዝሓትት ብምጥቃስ ነቲ ዕማም ተመዚዘን ዘለዋ ኮሚቴታት ብልጫታትን ብምዕቃብን ድኽመታትን ብምፍዋስን ጻዕርን ክቕጽላ ኣዘኻኺራ ኣብ ኣብታቕ ዝተሰርሐት ዲጋ ሕጽረት ስተማይ ሰብን ጥሪትን ኣብ ምቅላል ዓብይ ኣስተዋጽኦ ትገብር ኣላ ነበርትን ኢሪና ኣብ ዝሃቦ ርእቶ ቅድሚ ሕጂ ንነፍሶምን ጥሪቶምን ዝኸውን ማይ ንምርካብ ነዊሕ ይጓዓዙ ከም ዝነበሩ ብምዝካር ኣብዚ ዓመት እዚ ብዝተሃንፀት ዲጋ ዝነበሮም ሽግር ከም ዝተፈትሐ ሓቢሮም ኣማሕዳሪ ዓዲ በርበረ ኣቶ ጃበራ እንዱል ብዛዕባቲ ዝነበረ ኩነታት ኣብ ዝሃቦ ሓበሬታ ቅድሚ ሕጂ ኣብቲ ከባቢ ዝኾነ ከዛን ማይ ስለ ዘይጸንሐ 5 ኪሎ ሜትር ተጓዒዞም ይሰትዩ ከም ዝነበሩ ብምጥቃስ ኣብዚ እዋን እዚ ግን እታ ዝተሰርሐትሎም ዲጋ ማይ መሊኣ ነባሪ ፍታሕ ከም ዘረጋገፀትሎም ገሊጾም ትሕቲ ዲጋ ብኣሕምልትን ፍረታትን ዝለምዕ 25 ሄክታር መሬት ከም ዘሎ ዝሓበረ ኣቶ ጃበራ ኣብ ዝሓለፈ ዓመታት ክሳብ 12 ሜትሮ ዕምቀት ካብ ዘለዎን ዒላታት ይሰቲ ከም ዝነበረ ካብ ወርሒ ሚያዝያ ንዳሕር ግና ከቢድ ሃስያ የጋጥም ከም ዝነበረ ኣረዲዮም ኣማሕዳሪ ዞባ ዓንስባ ኣቶ ዓሊ ማሕሙድ ንመስርሕ ህንፀታ ዲጋን ሒዛቶ ዘላ ማይን ድሕሪ ምዕዛብ እታ ዲጋ ንዝነውሐ ግዜ ከተገልግል ምእንቲ ኣብ ልዕሊኣ ዝርከብ ማይ ኩዑታት ብወፈራታት ክፍወስ ኣዘኻኺሮም ኣቶ ዓልያስ ዒቡ እቲ ከባቢ ንዕቃበ ሃብቲ ገረብን እንስሳ ዘገዳምን ኣገዳስነት ስለ ዘለዎ ዝምልከቶም ናይ ሕርሻ ክኢላታት እኹል መጽናዕቲ ክገብርሉ ኣተሓሳሲቦም
سعيب زغرب زيناتات وصايو دقيمنا نمكتالكم بخبر نعدم. زين وصاي أمريكا ناب سعودة عربن حمارات عربن وتهدرات كتلخ مخانة بيت صحفة مكلخال مالت بينتاغون بعسرة مسكرة مافليتوم علامات التلقو قبل علي مشارق تهجرات كسعب نزغل تاوي تتصابو نممكات مخانو زحلف سمون أب مسالة إطات ندادي السعودة عرب نز تخيد متقعتي كما أبنت بمتقاس بينتاغون رديوم انتقونا جناب قصر نايتي كل أخت مدي وزول سراويت زاقيت أي تنصرن زلوم اتي قبل علي مسالة إطات ندادي السعودية زتخيد متقعتي بإيران كمستهندسة اتوقس أمريكا قبل علي أتوساخي تصوتي نمفتار زخل سقمتي كتوسد مخانة كتتنك مصنحة يقلاتن زحدش وتهدراوي تلقو نتي أمونغو أمريكان إيران تفتير زلو وطري كالا أنفت كتحزو كم زخل وتهدراوين تنتنتي يأمتون إذا خمزيلون كله تتاوي زي من رجاء وشمت عرب إن خررة أبزمت الزلق وان إيران بعسرة مسكرم أبتكبابي وتهدراوي الممدا كايدام علاماتي الممد وتهدراوي عقمي إيران مدنفعن تتاتي ماياوي أكال محاسن مخانو أزستي سراوي تهجر قليسهم إيران أبتكبابي نزجبر وتهدراوي من قصقاس ملس جبريك تهول مخانة كتتنك مصنحة يفلاتن تاوي وشمت عرب نموحاس بزبل علامة أبتي كبابي أهوغراوي لفنتاوي وتهدراوي حيلك قوم تمديبو كمزلو زفلت كوينو أنت أرازق مخانو اتوكس إيران كمتس نزغل تتصابقو وتهدراوي حيلة كتدلدل ووان مخانو كتحبر تسانيحيام أب بحري أركتيك أب مصنعتي كلماو اللوت إذا علم بدرجة علم زعبين زنكرن أهوغراوي قعزو يكايد اللوم أبزيت مال عسرة مسكرم استجمرن نأستات حد عمد زغطلن مصنعتاوي قعزو كب عسرت تشعت هجرات استواصو بوحدوش دوش مئة كيلاتات إساتو في مهلاهم تفليتهم زي بعينتو ناي فلما مخانو زي تقلت أتبقسو دك سبات أب كلماو اللوت زلوم أفلطون معباي وتاو تراه كم زهلوهم زقلتو زلوم يخون برز عبي كفال زوبا أركتيك ببردن جمن زي تشفن بمخانو اتوم كيلاتات كبير بدهو يصبيهم كم زلو تفليتهم اتي زوبا بصعبينات كلماو اللوطي حلفي كالق كبابيتات استهاسي مخانو زحبر صبصبات از مصنعتاوي قعزو بزعباتي ترئيو چبوط حبريتا كقرب تثبيت كم زغبر يገልጹም بسنكي كلماو اللوطي كمراتات برد زوبا أركتيك ببغيزيو بزسكف كنتات يمكو مهلاوم يحبرم سمين كوريا بريزيدنت دونالد ترامب أب قداي حوس دسيت كوريا كختلو مخانو نزغلصو حدش نايزت ميلا مقويسام بريزيدنت ترامب زحلف ورح لكاتيت مس بريزيدنت كيم جون اون دحر زكايدو زي عود زته دسكيلوم نزلو دبلوماسياوي ركب أمريكان سمين كوريان بحدش أقباب كجمرو مخانيو بعسرت تشعت مسكرم حبيروم لبام بوليتيكاوي وساني كتبل زموغساتو سمين كوريا تمساسالي تبقسو كم اتوسد بعسرة مسكرم أفليتام بريزيدنت دونالد ترامبن كيم جون اون أب ورح السنة لتشحن 18 أب سنغابور أب زكايدو قدما يركب وطري حوسي دسيت كوريا بسلام نمعراف زحش استباحل سممع كم زختمو تبصبات يردوم يخون بر اتسممع صبق قسقاس بزي مرأيو قلولاو حوسي دسيت كوريا زتقس وطاوي معباله كم زي رأيه يقلاسن أمريكان تشاينان بعسرة مسكرم ناي تحتوت سب مزي نقدي زررب أكايدن أبتي أب كتما واشنطن استخايد زته استبس حسم معقوا انت زيله زمت ورحتك امتي كاتوت إنو نزلو ناي لعلوت سب مزي ركب بايتا كتقطع كم زخلقنا تثبيتي قبرم نقداو ركب أمريكان تشاينان زحلف سلست أوارح تقاريصو كم صنحت صبصباتي تقسم التنهجرات أقدما أب حدن نزوسنو ممليسو زوسخن كرزتاو أب مجمريا نايزور حزي مليسو كم زيادة كم صعبين دما أب مونغ انسانه نقداوي زي مقداو إنا قرده كم زمت أي قلاتن اتي نقداوي زي مقداو أب قطبا كلتي انهجرات تراي زي كونه بدرجة علمون أرتاوي قطباو صعبينات كم زسعبك إلى تتعودي يحبرون
زيناوي مساندونا أبزي تزازي ملو مسترف مدبات إيري تي في بروح معلتين